ሃሎ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ጽቡቕ፣ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ኸዓ ተስፋ ገብር። ሕጂ ኸዓ ፍልይ ዝበለ ሒዘልኩም መፅእ ኣለኹ። ፍልይ ዝበለ እኮ ኣይኮነን፣ ዳርጋ ዘለናዮ ወቕቲ፣ ዘለናዮ ግዜ፣ ኣብ ሕልፊ ኣብ ኢስት ኣፍሪቃ ውግእን መከራን ዘለዎ እዩ እሞ፣ ሕጂስ መን እዩ ተጠቃሚ ናይ ውግእ? ኣርእስተይ ውግእ እንታይ እዩ? ውግእ እንታይ እዩ? ኦኬ፣ መን እዮም ተጠቀምቲ? ኦኬ፣ ብስጋውን ስፒሪቹዋልን፣ ዝያዳ እኳ ብስጋዊ ብኡ ስለ ዝርዳእና ብኡ ክገልጾ ክፍትን እየ። ንምንታይ ከዓ ንእሽተይ ከዓ ነቶም ናይ ስፒሪቹዋል ነገር ትፈልጡን ትግደሱን ከዓ ንእሽተይ ምናልባት ኣብ መጨረሻ ዛርበኹም። ብዝኾነ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ፕሊዝ ተጸመሙኒ ድሕን ዶንጌ ኣብ ምንባቡ። ኦኬ፣ ግን ኣዝ ሎንግ ድሕን ቁርብትለይ ካብዚ ተማሂርና ጽቡቕ ኢለ እየ ስለ ዝኣምን ድምጾ ዘለኹ። ኦኬ፣ ሕጂ ተጸመሙኒ ኣብ ኣናባባይ ኣብ ኣገላልጻይ ግን ከም ዝበለጸ ገይረ ክገልጾ ይኽእል ኢለ ዝኣምን እየ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ብዛዕባ ናይ ኩነታት ናይዚ ዘሎ ኩነታት ኣነ ነጊረኩም ነይረ እየ። 2012፣ 2012 ኣነ ነጊረኩም ነይረ። ኢንፎርሜሽን መፂኡኒ ሲ ንመን ዘይተዛረብኩ በዚ ሕጂ ዝኸውን ዘሎ ነገራት ሲ፣ ሕጂ እዚ ነገራት እዚ ከም ዝኸውን ሽፍት ኣብ ሙሉእ ዓለም ከዓ ብዙሕ ኮምታት ዓይነት ሲሚላ ከም ናትና ኣሎ። ንዓና ሽፍት መግበሪና መዕበይና እዩ። ግን ንርድኦ ኣለና ዶ? እዚ ሓዊ ዘንድደና ዘሎ ሲ ንርድኣና ኣሎ ድዩ? ኦኬ፣ ከንኣልዮ ከንኽእል ዲና? ወይ ከዓ ከመይ ጌርና ኢና ከይተወፃዕና ከይሓመምና ሲ ከመይ ጌርና በዚ ነገር እዚ ሓሊፍና ንኣልዮ ዲና? ዋላ ንሕወሶ ዲና? ዋላ ኣብኡስ ነብስና ንፈልጥ ዲና? ኣብቲ ነገራት ዝግበር ዘሎ፣ ኩሉ ግዜ ኣነ ኤርትራዊ ስለ ዝኾንኩ ብኤርትራዊት እየ ዝዛረብ፣ ብኤርትራዊ እየ ዝዛረብ፣ ብኤርትራ ኢኻ ዝሕምመኒ። ምክንያቱ ኣነ ዝኣምን ኤርትራውያን መሬታን ህዝባን ንነዊሕ ዓመታት ብደገ ናይ ውሽጢ መሲሎም ዝቀጥቀጥዎ ህዝቢ ስለ ዝኾነ ብዝካለኒ መጠን ኣነ እሱ ክሰርሕ ዝደሊ። ዋላ ብዙሕ ይስማዕ ኣሎ እንዲ ብዙሕ ይበሃል ኣሎ፣ በሰብ በብመዛጁ ይዛረብ ኣሎ፣ ሓላፍነት ዘለዎን ሓላፍነት ዘይብሉን። ኤኒ ኣነ እቲ ዝመስለኒ ከዓ ሕጂ በዚ ናይ ውግእ ከዓኒ ክዛረበ ከም ኤርትራዊት መጠን። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ሕጂ ውግእ እንታይ እዩ? ውግእ እንታይ እዩ? ኦኬ፣ ንሕና ኤርትራዊ ውግእ ይፈልጥ እዩ። ኦኬ፣ ኣነ ንኤርትራዊ ውግእ እንታይ እዩ ክገልጸሎም ኣይኮንኩን፣ ግን ዓለም ለኻዊ ውግእ ከመይ እዩ? ውግእ ሓድሽ ኣይኮነን። ኦኬ፣ ውግእ ንነዊሕ ዓመታት፣ ስፔሻሊ ብሕልፊ እዚ ሃይማኖት ን2000 ዓመት እዚ ሃይማኖት ኢሉ ካብ ተኣታተወ፣ ብዙሕ ናተይ ናትካ እንዳክስቶ እንዳክስቶ ብዙሕ ስለ ዝነበረ፣ ናይዞም ሃፀይ፣ ናይዞም ነጋውስ፣ ናይዞም ሓያላት፣ ናይዞም ተቓተልቲ ብዙሕ ኣብ ሙሉእ ዓለም እየ ዝብል ዘለኹ ሕጂ ኣነ። ኣብ ሙሉእ ዓለም ከምኡ ነይሩ እዩ። ውግእ እንተዘይህሉ ከዓስ ድብሉ ኣለዉ። ኦኬ፣ ውግእ እንተዘይህሉ ሲ ዓለምሲ ኣይምሰልጠነትን። ምክንያቱስ ኣብ ውሽጥና ክንገብሮ ዝደሊ ነገራት ስለ ዘሎ ሲ ንገብሮ ኢና ገለ መለ ዝበሃል ኣሎ። ብዙሕ ዝበሃል ነገር ኣሎ። ግን መን እዩ ተጠቃማይ? መን እዩ ሰልጣናይ? መን እዩ ዝስልጥን ዘሎ? ከመይ እዩ ኣረኣእያና? ናይ በይንና ዲና ንርኢ ናይ ጉጅለና? ናይ ዓለም? እቶም ከምኡ ዝብሉ ኸኒ ካበይ ናይ ተበጊሶም እዮም? ኦኬ፣ ሕጂ ንሕና ኣብ ኣፍሪቃ ወላ ኣብ ዓዲ ዓረባት ይኹን ወላ ገለምታት ሕጂ ኣሎ፣ ውግእ ኣሎ። ኦኬ፣ ኣብ ኤውሮጳ እቲ ዝኸፍአ ነይሩ። ብጣዕሚ እቲ ዝኸፍአ፣ እቲ ዝኸፍአ ግዜ ሕሊፎም እዮም። ስለዚስ እሳቶም ሓሊፎም ኣብዚ ማዕቢሎም ስለ ዘለዉ ካብቲ ናይ እቶም ኤክስፔሪንስ ወይ ከዓ ካብቲ ናይ ሓንጎል ኣተሓሳስቦም ክኸውን ይኽእል እዩ። ሓደ ሰብኣይ መን እዩ ሽሙ? ኢን መን እዩ ዝብሎ? ጽሒፈ ኣለኹ፣ ብዚ ክረኽቦ እየ። ኢን ዝበሃል እዩ። ኣበይ ገይረዮ ናቱ ሽም? ኤኒዌይ፣ ኢን ሞረስ፣ እዚኣ ሞረስ እኳ ኣስተረላታ ሽማ። ኢን ሞረስ ዝበሃል ኣብ መጽናዕቲ ገይሩ ኣብ ስታንፈርድ ዩኒቨርሲቲ፣ ኣነ ኩሉ ግዜ ናይዚኣቶም የምጻልኩም እየ። ኣብኡ መጽናዕቲ ገይሩ ውግእ ዝገበሩ ዓድታት ሲ ማዕቢሎም። ከመይ ዓይነት ኣመዓባብላ? I don't know፣ ግን ማዕቢሎም። ንሽተይ ሕጂ ኣነ ኣብዚ ክመጽእ እየ ደቂ ነጋውስ። ኦኬ፣ ሕጂ ውግእ ጽቡቕ ኣይኮነን። 100% ጽቡቕ ኣይኮነን። ውግእ ክገብር እሞ ንሕና ኤርትራውን ውግእ ጌርና ዲና ንክንደይ ዓመታት? ኦኬ፣ ጌርና፣ ምኽንያት ነይሩና ንነብስና ከነድሕን፣ ግን ኣብኡ ግን ብዙሓት ሰባት ብውሽጥን ብደገን ተጻዊቶምሉ እዮም። ኦኬ፣ ንዕኡ ንማለት እዩ ውግእ። ሕጂ ዝኾነ ነገር ክንገብር ከለና ሲ፣ ኦኬ፣ ክንፈልጥ ክንክእል ኣለና። ንምንታይ ንገብር፣ መን እዩ ተጠቃሚ፣ ከመይ ጌርና ኢና ኣብኡ ንበፅሕ፣ እንታይ ኢና ንደሊ ክንፈልጥ ክንክእል ኣለና ንማለት እዩ። ኦኬ፣ ንዝኾነ ነዚ ንሰብ ዘድልዮ፣ ንዓይ ከም ኤርትራዊት መጠን ነዚ ምፍላጥ የድልየኒ ኢለ ስለ ዝኣመንኩ ሒዘ መፅየ ዘለኹ ደቂ ነጋውስ። ኦኬ፣ እዚ ውግእ ናይ ኤርትራ ዓመታት ዘቑፀረ እዩ። ውግእ ናይ ኤርትራ ዓመታት ዘቑፀረ እዩ። ናይ ትማሊ ኣይኮነን። ትማሊ ኣይኮነትን ኤርትራ ኤርትራ ተባሂላ፣ ሕጂ ኣይኮነን ኤርትራ ኤርትራ ተባሂላ። እዚ ትሽዓተ ኣውራጃታት፣ እንታይ ኣውራጃታት እዚኦም፣ እንታይ እዩ? እተን ትሽዓተ ዝተፈላለዩ ብሄራት፣ ኦኬ፣ ሕጂ ኣይኮኑን፣ ነይሮም እዮም። ብሓንሳብ ከ ይነብሩ ነይሮም እዮም። ኦኬ፣ እዞም ሰባት እዚኦም ተሓዋዊስካ ትነብር ዝነበርካ ነይርና ኢና። ደይነበርካ ከምዚ ሓንሳብ ሓንሳብ ሲ፣ እዚ መንግስቲ ተዋጊኡ ሲ እዘን ትሽዓተ ሃገር ገይሮና ላላላ፣ ከምዚ ኮሎምበስ ዲስከቨር ኣሜሪካ ኮይኑ እዩ ዝስምዓኒ ንዓይ። ኣሜሪካ እውን ነይራ፣ ሰብ ነብር ነይሩ። ብዝኾነ ሕጂ ክገልፅ ደልየ ዘለኹም ክንፈልጥ ክንክእል ኣለና። መጀመርታ ንሕና መን ኢና ክንፈልጥ ክንክእል ኣለና። ምክንያቱ ሲ ኤርትራውያንን መሬት ኤርትራን ሲ ንክንደይ ጀነሬሽን ኣብኡ ዝነበረ እዩ። ዝመፀ ብላዕሊ ግን የጓጥጠሉ ነይሩ። እዚ ከዓ ን2000 ዓመት እቲ ድኽመታት ዘዳኸምዎም ሃይማኖቶም፣ እቲ ናቶም way of life፣ ሃይማኖት ኣይኮነን ግን way of life ነይርዎም። ንኣንሲስተርስ ዝኣምንሉ፣ ንነቸር ዝኣምንሉ ኣግዲፎም፣ ኦኬ፣ ደይናቶም ናይ ወፃኢ እቲ ሕጊ ዝነበረ ከም ሃይማኖት ገይሮም ሂቦሞም። እቲ ሕጊ ኣብኡ ዝነበረ ሕጊ እዩ። ኦኬ፣ እቲ ወለዶ ኣብኡ ዝነበረ ወለዶ እዩ። ኣብ መፅሓፍ ቅዱስ ሕጂ ኣብ ዘይቦልቦላይ ኣብ ካልእ ከይድ ኣለኹ። እቲ ኣብ መፅሓፍ ቅዱስ ዘሎ ታሪክ ይኹን ዋላ ገለ ናህና ታሪክ፣ ኤኒወይ፣ ኦኬ፣ ሕጂ እሱ እቲ ኖሌጅ ከም ሪሊጅን ገይሮም ኣምፅኦሞ ንገለገለ ሰባት እቲ ሃይማኖት፣ ኦኬ፣ ከምዚ መንገዲ ኣምላኽ ክመስሎም፣ ግን way of life እዩ። ህይወት ከመይ ጌርካ ትኸይድ ኣብ ነብስኻ ንክትቀርብ። ብዝኾነ ሕጂ እዚ ውግእ ናይ ኤርትራ ዓመታት ዘቑፀረ እዩ። ካብቲ ሃይማኖት ብኡ ድመፀ እዩ ክተኣታቶ ከሎ ደቂ ነጋውስ። ኦኬ፣ ውግእን ሽግርን፣ ውግእ፣ ኦኬ፣ ውግእ ሸቐጥ እዩ፣ ቢዝነስ እዩ። ኦኬ፣ ትካል እዩ። ኦኬ፣ ትካል እዩ። ትካል እዩ። መን ተሓባበሪ ኣገዳሲ እዩ ክትፈልጦ። መን ተረባሓይ ደኣ? መን ተረባሓይ? ውግእ ቢዝነስ እዩ፣ ሸቐጥ እዩ። መን እዩ ተረባሓይ? ኦኬ፣ ሕጂ ኣብ ኤርትራ ውግእ ተገይሩ፣ ኦኬ፣ ብዙሕ ደም ፈሲሱ፣ ብዙሓት ብረታት ተሸሚቱ፣ ካብ ናይ መን ገንዘብ፣ መን ተዓዊቱ፣ እዚ ኣብኡ ከለኹም ኣነ ኤክስፕሌን ዝገብረልኩም። ሕጂ ግን እታ ክብላ ትፈልጥዎ ስለ ዝኾንኩም፣ ግን ውግእ ቢዝነስ እዩ፣ ሸቀጥ እዩ። ሰባት ኣለዉ ውግእ ዘልዕሉ ምስ ተዓመፁ፣ ኦኬ፣ ኣብኦም ኣትዮም ከዓኒ ዝፃወቱ ከዓ ኩሉ ግዜ ኣለዉ። ኩሉ ግዜ ሕፁያት እዮም። ኦኬ፣ ኩሉ ግዜ መን ወዲ መን እንታይ ይገብር ብቆልዑ እዮም ድሓፅይዎ። እሱ እዩ ምክንያቱ ሸቀጥ ድሕን ቢዝነስ ክትገብር ኮንካ እቲ ማርኬት ክትፈልጦ ክትክእል ኣለካ። ኦኬ፣ እዚ ከዓኒ ናይ ሓደ ዓዲ ጥራሕ ዘይኮነ ናይ ብዙሓት ሱፐር ፓወር ዓድታት፣ እሳቶም ኮፍ ኢሎም ስርሖም ንመን እንታይ ሂቦም፣ ንመን እንታይ ሂቦም ይነብሩ ብሰላም ኣስሪሖም ባራዩ ድነብሩ። ባርያ ኣሎ ታሕቲ፣ እቶም ነጋውስ ወይ ከዓ ሓለፍቲ ዝበሃሉ ኣለዉ፣ ከዓኒ እቶም ኣብ ቶፕ ዘለዉ ከ ኣለዉ። ኦኬ፣ ከምዚ ኣስካላ ኣስካላ ከምዚ ፒራሚድ እዩ። ሕጂ ንኣብነት ኣነ ካብዞም ወይ ድቃተሉ ድታኸሱ ወይ ከዓ ድሰርሑ ክኸውን ልዕለይ ኣለኒ፣ ልዕለይ ኣለኒ፣ ዝለዓለ ኣለዉ ከዓ ንዓይ ከመይ ገይሮም ኣፍታ ቦታ ከም ዘይንቀሳቐስ ዝገብሩኒ። ኤክስኪዝ ሚ፣ ንኣብነት ማለት እዩ። ስለዚ ውግእ ሸቐጥ እዩ፣ ቢዝነስ እዩ፣ ተረባሕቲ ኣለዉ። ኦኬ፣ ኣብዚ ግን እዚኣ ሕጂ እሱ እቲ ናይ ማተሪያል ወርልድ እዩ። ስፒሪቹዋል ኣብቲ ውግእ ድሕና ኣለኻ ኣብኡ እንታይ ትገብር ንስኻ ኢንዲቪጁዋሊ ምስ ፈጣሪ መራኸቢ ስለ ዘለካ ወይ ከዓ ስለ ዘለና ኣብቲ ውግእ ኮይነ ከመይ ዓይነት ውግእ ኣሎ እንድዩ፣ ግን ከመይ ገይረ ይኸዶ? ዓማፂ ድየ፣ ቀታሊ ድየ፣ ግፍዐኛ ድየ? ኣብኡ መንነተይ ኣብኡ የፅሪ። መንነተይ ማለት ምስ ኣምላኽ ናይ ውሽጢ፣ ኦኬ፣ እቲ ናተይ ሶል፣ እቲ ናተይ ዕጋበት፣ እቲ ናተይ ውሽጢ ይሰርሕ። ኣብ ጓይላ ትሰርሕ፣ ኣብ ውግእ ትሰርሕ፣ ኣብ ጽቡቕ ግዜ ትሰርሕ፣ ኣብ ዝኾነ ትሰርሕ፣ ድደለኻዮ ትሰርሕ፣ ኣብ ጽቡቕ ኣብ ሕማቕ ቦታ ጽቡቕ ክትሰርሕ ትኽእል ኢኻ። እዚ ስፒሪቹዋሊ ማለት እዩ። እቲ ነገር ኣሎ። ፊልም ትሪኦ፣ እስኻ እንታይ ኣብ ርእስኻ ትሰርሕ ናትካ እዩ። እዚ ማለት እዩ። ሃው ኣቢለኩም ከይኮን እዚኣ ናይ ስፒሪቹዋል ሕጂ ኣብኡ መስለኒ ኣይወስደኩምን እየ። ኣብቲ ናይ ፊዚካል ውግእ ተጠቀምቲ ሰባት ከም ዘለዉ ኣብ ዓለም ፋክት እዩ። እንታይ ደኣ ክገብርዎ? ቅድሚ ሕጂ ተዛሪበ ነይረ እየ። ኦኬ፣ ቅድሚ ሕጂ ተዛሪበ ነይረ እየ። ስዑዲ ዲማንድ ኣለዎም፣ ክንድዚ ክዕድጉ ከም ዘለዎም ካብ ኣሜሪካ። እንታይ ደኣ ክገብሮ? ክጥቀምሎም የጥፍሉ ነይሮም ቆልዑት ብውግእ። እንደገና ውግእ ንምድኻም፣ ንምቁፅፃር ሰባት እዩ ዝፍጠር። ኦኬ፣ ውግእ ንምቁፅፃር ሰባት። ትንፋስ ኢለ እንታይ ይበሃል፣ ፓሽነት እየ ዝኸውን፣ ምክንያቱ ብጣዕሚ እዩ ዝስማዓኒ ብዙሕ ሰብ ዘይርድኦ። እዚ ድሕን ተረዲእና ህይወትና ምስተዓረየ። ብዝኾነ ውግእ ንምድኻም ደቂ ሰባት፣ ኦኬ፣ ንምቁፅፃር ከይበዝሕ ማለት እዩ። ምክንያቱ ብሕልፊ ናትና ኤርያ ድሕን በዚሖም በላሕቲ ሰባት እዮም። ናቶም ሃይ IQ ኣለዎም፣ ብዙሕ ነገር ክገብሩ ይኽእሉ እዮም። ኣብ ዓዶም ድሕን ተገይሮም ከዓኒ ተፀባይ ኣይኮኑን እዮም። እዚ ዲጋ መሊኤ ተፀባይ ከይኮን ናታቶም ፓፐት እዩ፣ ከይትኣምኑ። ግን እቲ ሰብ ድሕን ተማሂሩ ድሕን እፈይ ኢሉ ብዘይ ውግእ ይፈልጡ እዮም። ሕጂ መፂኹም ኣለኹም ኤሮጳ ዋላ ኣሜሪካ ዋላ ገለ፣ ፈሊጥኩም ኣለኹም ሰብ ከመይ ይነብር። እቲ ናታትኩም ፍልጠትኩም ከዓ ከተማ እዚ ከማን ደይተቃራረብኩም ኢንተግሬት ስለ ደይገበርኩም እምበር ምፈለጥኩሞ ነይርኩም ክእለታትኩም ክንዲ ምንታይ ምዃኑ። ብድኾነ ፍርሒ ኣሎ ኣብ ዓለም፣ ፍርሒ ኣሎ። ኦኬ፣ ሓደ ሓደ ጉሩቦ ዝበለፁ ፈሊጦም ላዕሊ በፂሖም ነቶም ላዕለዎ ዘለዉ ከየውድኦም ሓቆም ከዓ። ኦኬ፣ ግን ንሕና እንታይ ክንገብር ክንፈልጥ ክንክእል ኣለና ደቂ ነጋውስ። ኦኬ፣ ብብዙሕ መንገድታት እዮም ሰብ ደጥፍኡ ኣብ ኤርትራ፣ ኣብቲ ኢስት ኣፍሪቃ ፈልጥዎ ስለ ዝኾኑ እቲ ናቶም ሳይኪ በሊፁ ብውግእ፣ ገሊኦም ከማን ብፎሲ ኮንትሮል ቫክሲኔሽን ገለ መታት ኣሎ። ብዝኾነ ኦኬ፣ የጥፍኡ ሰብ ጥራሕ ዘይኮነ ይምዕብል፣ እስኪ የምዕብል ተመራመርቲ። ኦኬ፣ ሕጂ እዚ ዝበሉ ኣጊዶም ይብልዎ እዮም። እዚ ዝበልኩኹም እዩ። እዚ ኢን ሞረስ፣ ኦኬ፣ ኣብ ኣፅኒዖሞ እዮም። ኦኬ፣ እንታይ ንምንታይ ይጠቅም? ሓደ ውግእ ሰብ ኮንትሮል ክትገብር፣ ኣብ ርእሲኻ ዝሰርሕዎ ክሽየጥ ኣለዎ። ድሕን ዘይተሸጠ ገንዘብ ኣይብሉን እቲ መንግስቲ። ማእታን ነቶም ሳይንቲስት ክኸፍሎም ዝበለፀ ክሰርሑ። ንኣብነት ሕጂ ቴሌፎን ምስ ዋየር ኣብ መንደቕ ዝተጣበቀ ነይሩ። ኦኬ፣ ብዙሕ ንዓታቶም ሸይጦም ገንዘብ ገይሮም ከዓኒ ልዕል ኢሎም ከዓኒ ሞባይል ተንቀሳቐሰ። ብረት ከዓ ከምኡ። ኦኬ፣ ካብ ተኺላ ትወቅዕ ጥራሕ ሰብ እንዳጨነወት ከይዳ ተጠውያ ትወቅዕ ሰርሑ። እዚ እንታይ ይደልዩ? ገንዘብ ይደልዩ። ገንዘብ ካበይ ይመፅእ? ውግእ ክፍጠር ኣለዎ፣ እቲ ብረት ክሽየጥ ማእታን። ሕፅር ዝበለ ሕጂ ንሕና ኸኒ ኣይፀገምናን ዲና? ን2000 ዓመት ሕጂ እቲ ሚሌኒየም ስለ ተቐየረ ሰብ ዓይኑ ዝኽፈተሉ፣ ኣነ ኣይደሊን እየ ምስ ከባቢየይ ፍቕሪ ክነብር እየ ዝብል ግዜ መፂኡ። እንስሳ ይኹን ዋላ ሰብ ኣብቲ ሰዓቱ ስለ ዝመፀ እዩ። ሰብ ኩሉ እታ መሬት ሓጊዛትና ዘላ። ኣብዚኣ ድሕን ቀይርናያ ብስነ ስርዓት ንዝመፅእ ዘሎ 2000 ዓመት ብስነ ስርዓት ክንነብር ኢና ማለት እዩ። ኣብዚ ድሕን ዘይተዓረና ግን ከይተዓረና ክንከይድ ኢና ማለት እዩ። ንሕና ባዕልና ሆስታይ ኩሉ ሰብ ላዕሊ ኣብቲ ራብዓይ ዳይሜንሽን እንዳተፃወተ ከሎ ንሕና ኣብ ሳልሳይ ዳይሜንሽን ድኻታት፣ ብናይ ሓንጎል ድኻታት፣ ኣብ ሕማቅ ሎ ቫይብሬሽን ክንነብር ኢና ማለት እዩ። ኦኬ፣ ንውግእን ስደትን እስኪ ንውግእ ስከ ዓዱ ሰባት የላልይዎም። እዚኦም ደገ ዘለዉ ውግእ ዝፈትዉ ሰባት ቀልጢፎም እዮም ዘላለይዎም። ኦኬ፣ ሕጂ ንኣብነት ወኒ ናይ ውግእ ዝድለዎም ሰባት ኣለዉ። ኦኬ፣ ወኒ ናይ ፍቕሪ ዘለዎም ሰባት ኣሎ፣ ወኒ ናይ ደርፊ ዘለዎም ሰባት ኣሎ፣ ወኒ ናይ ምሕዋይ ሰብ ዝደልዩ ሰባት ኣሎ፣ ወኒ ንሰብ ኢዲኬት ክገብሩ ከማዕብሉ ከምህርዎ ዝደልዩ ኣሎ። ሕጂ እዞም ናይ ውግእ ወኒ ዘለዎም፣ ኦኬ፣ ካልእ ነገር ረኺብካ ዳይቨርት ድሕን ካብቲ ኣንፈቶም ናብቲ ካልእ እቲ ኤነርጂ እቲ ሓይሊ ዘለዎም እቲ ታክቲክስ ብልሕን ወንን ዘለዎም ድሕን ዳይቨርት ጌርካ ኣብ ካልእ ቦታ ዘይወሰድካዮ እዚ ነገር እቲ እዚ ክፍጠር እዩ። ኦኬ፣ ስለዚ ኣብዚ ብዙሕ ምንባብን ብዙሕ ምምሃርን ብዙሕ ሌክቸርን የድልየና ክብል ኢለ እየ። ኦኬ፣ የውሕስሎም እዮም። ኦኬ፣ እስኪ ንውግእ ስከደዱ ሰባት የላልይዎም የውሕስሎም ድማ። ኦኬ፣ ሕጂ ንኣብነት፣ ኦኬ፣ ሓደ መራሒ ድሕን ውግእ ደሊ ኮይኑ፣ እዚ ሓደ ውግእ መስዋእቲ ኣሎ። መስዋእቲ ኢኻ ተዕርግ ዘለኻ። ብሰብ ክቐተል ከሎ ሓያል ንእሽተይ ብሕልፊ ንኣሽቱ መንእሰያት ደይመሰሉ፣ እቲ ናታቶም ኤነርጂ ክስበር ከሎ፣ ብዙሕ ነገራት ኣሎ፣ ብጣዕሚ ደተሓሳስበካ ዘይግባእ። ምክንያቱ ብደይ ግዜኦም ስለ ድወፁ ዘለዉ ካብ ስግኦም፣ ካብ ነፍሶም፣ ካብዚ ዓለም ብዙሕ ነገራት ኣሎ። ካልኦት ኣለዉ ድጥቀምሉ ነዚ ነገራት እዚ። መስዋእቲ ዝቀርብ ነገር ኣሎ። ቅድሚ ሕጂ ብዛዕባ መስዋእቲ ተዛሪበ ኣለኹ። ሕጂ ኢዘር የትክኽሎም፣ የንድድዎም፣ የትክኽሎም፣ ኢዘር ይቆትልዎም፣ በትን በትን መስዋእቲ ይቀርብ ኣሎ። ሕጂ እዞም ሰባት እዚኣቶም ኣብዚ ዓለም ኣለዉ። ኦኬ፣ ነዚኦም እዞም ዓይነት ሰባት እዚኣቶም እዚ ክወሓሰሎም ድሕን ኮይኑ ኣብዚ ዓለም የናድዩ እዮም መራሒ ውግእን ሸውሸራን ሽግርን ድፈጥር። መብዛሕትኦም ንፉዓት ተዛረብቲ፣ ምዕሩጋት የላልይዎም እዮም። ካብ ወለዶታት፣ ካብ ወለዶታት ከዓኒ ስለ ዝመፁ መን ወዲ መን ከዓኒ ፅቡቅ ገይሮም ኤሮጳውያን ናይ ኤርትራ ብሕልፊ፣ ናይ ኤርትራ ይኹን ናይ ኢትዮጵያ፣ ናይ ዘን ኢስት ኣፍሪቃ ብሕልፊ ዶኪመንት ኣለዎም። ኦኬ፣ ኣለዎም። መን ወዲ መን እንታይ ገይሩ ካባና ንላዕሊ ንሳቶም ታሪኽና ዝወሰድዎ ኣብኡ ኣሎ። ንምንታይ ከይዶም ንሓደ ዓዲ ብሕጉግ ኣቢሎም እቶም ንብረታ ምኣታን ከፅንዕዋ ናይቲ ዓዲ ከመይ እዩ? ድሕን ተፈሊጡ እቲ ሰብ ኢኻ ክተድምዖ ትኽእል። ድሕን ደይፈለጥካ ኢኻ ተድምዖ ኢኻ። ንሕና ከዓኒ ንሕና ክንቅየርን ሕግና ተኺልና፣ ሕግና ተኺልና ሕግታት ክንፈጥር ክንክእል ኣለና። ከመይ እቲ ህዝቢ ኤርትራ ይወሓስ? ኦኬ፣ ካብ ብደገ ዝመፀ ድዩ ዋላ ካብ ውሽጡ ዝፍጠር ድዩ? መዓታ ንዝነውሐ ግዜ ውሑስ ሕብረተሰብ ክንፈጥር ዝተኣማመን። ሕጂ ንኣብነት ኣነ ውሕስነት ድሕን ደይብለይ ኣብ ኤርትራውያን ከምዚ ኢለ ኣነ ኣይዛረብን እየ፣ ግን ኣነ እቲ ሳይኪ እቲ ናይ ሓንጎል ናይ ኤርትራውያን ፅቡቅ ገይረ ፈልጦ እየ። ኦኬ፣ ዋላ ኣነ ድሕን ኣጥፊአ ኣጥፊኣ ከም ዝብሉኒ፣ ኣነ ድሕን ደየጥፋእኩ ድሕን ተገፊዐ ከዓኒ ከም ዝብሉኒ ኣነ ፈልጥ እየ። ሎሚ ይብሉለይ ፅባሕ ከም ዝብሉ ፈልጡ እዩ። እዚ እቲ ናይ ኤርትራውያን ሳይኪ ከምኡ እዩ። እዚ ሽግር የብለይን። ግን ንዓይ ጥራሕ ንዓይ ዘይኮነስ ነቶም ክወፁ ክዛረቡ ክምህሩ ማለት እዩ። ኦኬ፣ እንታይ ውሕስነት ኣለዎም? ኦኬ፣ ወፂኦም ክዛረቡስ እንታይ ውሕስነት ዘሎ? ኦኬ፣ እዚ ኤርትራውያን ክዛረብሉ ክኽእሉ ኣለዉ፣ ከውሕስሎም ክኽእሉ ኣለዉ። ኔም ኤንድ ሼም። ኣነ ቅድሚ ሕጂ 5-6 ዓመት ዝሓለፈ ተዛሪበ። ኔም ኤንድ ሼም። ሓደ ሰብ ጌጋ ድሕን ገይሩ ክስቶ ወዲ ክስቶ ከምዚ ገይሩ ክበሃል ኣሎ። ይጅመር ኣሎ፣ ግን ብብዝሒ ክበሃል ክኽእል ኣሎ። ማእታን ሰብ ኣብ ቦስትኡ ክሕዝ ላይኑ ከይሓልፍ። ምክንያቱ ብሽም ኤርትራውነት፣ ብሽም ናይ ሓደ ቦታ ገለ እንዳተበለ ብዙሕ ፕሮብሌማት ትፍጠር ኣሎ። ኣነ ብዙሕ ተዛሪበ፣ ሓንሳ ሓንሳ ስኡስ ኢለ ክዛረብ ይሕሸኒ መስለኒ። ካብዚ ከምዚ ካብ ሕጂ ከዓ ይምክን ኮፍ ኢለ ክዛረብ ክጅምር እየ። ምክንያቱ ፕሪፓሬሽን እዩ ዝገደካ ናይዚ። ብዝኾነ እዚ ውግእ ዝካየድ ዘሎ ኤርትራዊ ንኤርትራ ምስባር ድዩ ወይስ ንትግራይ? እዚ ናይ ሕጂ ናይ ሕጂ ንዛረብ። እዚ ውግእ ዝካየድ ዘሎ ንመን ሓደ ከም ዝስበሩ ፍሉጥ እዩ። ኦኬ፣ ከመይ ዝስበር? ዲግኒቲ፣ ርእሰ ተኣማመንነት፣ ቃንዛ፣ መከራ፣ ድኽነት፣ ኩሉ ሕማቅ ኣብዚ ሕጂ ዋላ ኣብ ኢትዮጵያ፣ ኣብዚ ኢስት ኣፍሪቃ ብምሉእ እዚ ክርከብ እዩ ፈቲና ጸሊእና። ቀንዲ ግን መን እዩ ክስበር ደልዩ ዘሎ? እዚ ክንፈልጥ ክንክእል ኣላ። ንምንታይ ከ? ኦኬ፣ እዚ ብብዝሒ ክንሰርሓሉ ክንክእል ኣለና። ዋይ፣ ንምንታይ ውግእ እግበር ኣሎ? ንምንታይ ነዞም ሰባት እዚኣቶም ንክንደይ ዓመታት ከምዚ ይደኸም ኣሎ? መን እዩ ተረባሒ? ኦኬ፣ መን እዩ ተጠቃሚ? ኦኬ፣ ይፈልጥዎ ድዮም ከ? ይፈልጥዎ ድዮም ከ? ኦኬ፣ መን እዩ ተጠቃሚ? ኦኬ፣ ሕጂ ኣነ ኢለ ኣለኹ፣ ወፐን ዝሸጡ ፈሊጥና ኣለና። እዞም ብረት ዝሸጡ እሳቶም ተጠቀምቲ እዮም። ኦኬ፣ ሕጂ ንምንታይ እሲ ሆምወርኩ ኤርትራዊ ደይሰርሕ? ንምንታይ ሆምወርኩ ኤርትራዊ ደይሰርሕ? ንኣብነት፣ ኦኬ፣ ንሕና ምስ ደርጊ ምሽ ተዋጊእና፣ ሕጂ ደርጊ ኣትው ኣለዉ ባህል ኣሎ። ብዝኾነ ግን እቲ ናይ ደርጊ ዝተዋግእዎ ኤርትራውያን ንምንታይ ሕግታት ዘይገብርሉ ዝነበሩ እዞም ሰባት እዚኣቶም ምንታይ? ምክንያቱ ንኣብነት መንግስቱ ምሽ ክንደይ ዓመታት ህዝቢ ኤርትራ ኣጥፊኡ ኣብ ፅቡቅ ቦታ ኮይኑ ደቁ ኣዕብዩ። ኦኬ፣ ኢዝ ኦኬ። ሕጂስ እንታይ እዩ? ንሕናስ እንታይ ኢና? ንሕና ባራዩ ዲና? ኤኒወይ ብዙሕ ክንሰርሕ ክንክእል ኣለና። ምክንያቱ ውግእ ክፍታሕ የብሉን። ውግእ ድሕን ተፈቲሑ ንምንታይ ትውግእ ኣለኻ? ኣብቲ ኣርባዕተ ነጥቢ ክበፅሕ ክኽእል ኣለዎ። ኦኬ፣ እሱ ኤርትራዊ ደዲ ወለዶ ደዲ ወለዶ ክነቅፅ ኣይኮነን። ምክንያቱ ክንበትኽ ንኽእል ኢና። ኦኬ፣ ንምንታይ ኤሮጳውያን መብዛሕትኦም ካብ ጸለምቲ ይዋለዱ? ምክንያቱ እንዳበተኽካ ክትከይድ ከለኻ ብዙሕ ነገራት እዩ ድብል፣ ናይ ምብታኽ ድበሃል ነገር ኣሎ። ሪሰርች ግበሩ ብዛዕባኡ። ኦኬ፣ ስለዚ ድሕን እቲ ሰብ ከማን እታ ኣደ ደድ ወለደቶም ድሕን እሲሎም ሓይሊ ዘይመልሱላ ኮይኖም፣ እሲሎም ኣብ ውግእ ኣብ ውግእ ኣብ ውግእ ዝጠፍኡ ኮይኖም፣ እቲ ጀነሬሽን ክብተኽ ክከኣል እዩ። ኣነ ብዛዕባ ሰንሰለት ቅድሚ ሕጂ ሰሪሐ ነይረ። ፕሊስ ረእይዎ። ኦኬ፣ ሸር ከዓ ግበርዎ። ኦኬ፣ ምክንያቱ ፅቡቅ ኣይኮነን። ኢንፎርሜሽን ክመፀካ ከሎ ኣይዕገትን እዩ። ፋሕ ከተብሎ ክትክእል ኣለካ። ኩሉ ሰብ ክነቅሕ ክፈልጥ ክኽእል ኣሎ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ኦኬ፣ ኣብ ታሪክ እዚ ጠባይ ሰሚዕናዮ ንፈልጥ። ሕጂ ንኣብነት ንኤርትራ ብዙሓት እዮም ወሪሮማ፣ በብዓይነቶም እዮም ወሪሮማ፣ ስጋዕ ሕብሮም ዝቕየር። ኦኬ፣ ስጋዕ ንግስነቶም ዝበርስ፣ ስጋዕ መንነቶም ዝጠፍኡ፣ ንሕና ኣይኮንናን ንሕና በራዩና ስጋዕ ዝብሉ ገይሮሞም እዮም። ዜሮ ዜሮ፣ ትሕቲ ዜሮ ገዲፎሞም እዮም። ኦኬ፣ ሕጂ እቲ ታሪኻት ይወፅእ ኣሎ፣ ትሕቲ መሬት ስለ ዝርከብ ዘሎ ሽግር ኣይኮነን። ግን ብዙሕ ህዝቢ ኤርትራ ተቀጥቂጡ እዩ ንነዊሕ ዓመታት፣ 2000 ዓመት ኢለኩም እየ። ኦኬ፣ ስለዚ ሲ ንምንታይ እዩ? ኦኬ፣ ዝኾነ ሓደ ሓያል ሽግር ኣይኮነን፣ ሓደ ደይ ሓያል ክወቅዖ ክብሎ ይኽእል እዩ። ምክንያቱ ድሕን ሓንጎል ዘይማዕበለ ኣብቲ ብሕልፊ ኣብቲ ዝሓዘ ኣሕዋቶም ንሪኦም ኣለና። ኣብ ኤርትራ ብዙሕ ነገራት ክኸውን ኣሎ። ድሕን ሓደ ሰብ ከዓ ኣብ ጭንቂ ኣሎ ከዓኒ ዘይኮነ ነገር እዩ ዝገብር፣ ደይ ንቡር እዩ ዝገብር፣ ይደፋፍኣካ እዩ። ፍርሒ ሓንጎል፣ ቅድሚ ሕጂ ብሓንጎል ተዛሪበ ነይረ። እቲ ሓንጎል ምስ ተጨበጠ ኣይፈልጥን እዩ፣ ፕሮፐር ብስነ ስርዓት ክሓስብ ኣይኽእልን። ስትረስ ዝምሕል ምስ ጨበጠካ ክትነብር ንስኻ ኣይትደልን ኢኻ፣ ምሽ ኣካባቢኻ ዋላ ውላድካ። ስለዚ እቲ ዝግበር ዘሎ ኣብ ኤርትራ ሓሚምና ኣለና፣ ከመይ ጌርና ክንሓዊ ኢና ክንሓስብ ዘለና እምበር ክስቶ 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 ክበሃል የብልን። ብሕልፊ ኣብ ኣዴታት። ኦኬ፣ ኣዴታት ዝፀርፍ ኤኒወይ ኣነ ቅድሚ ሕጂ ኢለ እየ፣ ሽግር ዘለዎ እዩ፣ ሽግር ዘለዎ። ፈቲና ፀሊና ንኣደ ትፀርፍ ድሕን ኮንካ እሞ ንሓንቲ ኣደ ካብቲ ሓንቲ ኣደ ከዓኒ ኮምፔር ተወዳድሮ ድሕን ኮንካ ዓብ ሽግር ኣለካ። ኣርባዕተ ነጥቢ። ብዝኾነ መንእሰይ መን እዩ ክስበር ተድዩ ዘሎ ኢለኩም እየ። ዝድለ ዘሎ መን እዩ ክስበር ደልዩ ዘሎ? ዋይ መንእሰይ ኤርትራ ክስበር ተደልዩ ዘሎ ኸ? ዋይ ንመን እዩ ተጠቃሚ? ኦኬ፣ መራሕቲ ኤርትራውያን ብወፃእተኛታት ዶ ተዋጊኦም ንምንታይ? ኦኬ፣ ሕጂ መብዛሕትኡ ኤርትራውያን፣ ኦኬ፣ ብደገ ዝመፁ እዮም ነቲ ህዝቢ ደቃትልዎ ኣብ ሙሉእ ዓለም እንዳወሰዱ። ሓድሽ ኣይኮነን። ሕጂ ምዚአን ኩለን ከባቢና ኤርትራውያን በዚ ዘለዉ መራሕቲ ኣዋቂዖሞም ኣባኢሶሞም እዮም፣ ኣዋጊኦሞም እዮም። ኦኬ፣ ሓድሽ ኣይኮነን። ስጋዕ ትርብሉ ዝኸዱ ነይሮም እዮም። ኦኬ፣ ስጋዕ ዒራቅ ገለ ኣብ ካልእ ቦታታት ዝኸዱ ነይሮም እዮም። ዋይ ንምንታይ እዚ ተደልየ ክንፈልጥ ክንክእል ኣለና። ኤርትራውያን ሰብ ድዮም ዋላ ኣቕሓ? ንዓኹም ገዲፈልኩም ኣለኹ ደቂ ነጋውስ። ኦኬ፣ ንምንታይ ዝደጋገም ነገራት፣ ኦኬ፣ ዝግበር ኣብ ኤርትራ ንምንታይ ዝደጋገም? ንምንታይ ኤርትራዊ ዘይነቅሕ? ንምንታይ ኤርትራዊ ሕጂ ፌድ ኣፕ ኮይኑ ዋላ ሓንቲ ዘይገብር? ኦኬ፣ ክሕወስ ቅይር ደይደለየ ኮይኑ ኣይኮነን። እዚኦም ከምዚ ከምዚ ድገብሩ፣ እዚኦም ከምዚኦም ድገብሩ፣ እዚኦም ከምዚኦም ድገብሩ ዝበሃል ኣሎ። ዋላ ሓንቲ ዝተገበረ ንመጀመርታ ሕጂ እዚ ናይ ንሓመዱ እምበር ዋላ ሓንቲ ዝተገበረ የለን። ኮፍ ኢልካ ምዕላል እዩ ነይሩ። ዋላ ሓንቲ ኣይተገበረን። እዚኦም ደይገብሩ፣ እዚኦም እስኹም ከ እስኻ ከ እንታይ ጌርካ ዝበሃል ነገር ኣሎ እንድዩ። ግን ኣነ ክብል ዝደለኹ እዚ ነገራት እዚ ሲ ብዙሕ ግዜ ስለ ተደጋገመ ሲ ሰብ ፌድ ኣፕ ይኸውን እዩ። ክንደይ ግዜ ክቃተል፣ ክንደይ ግዜ ክቃተል። ሕጅስ ይብል እዩ፣ ደይብል ኣይኮነን። ብዝኾነ ሓድሽ ኤነርጂ ክመፅእ ክኽእል ኣሎ። ሓድሽ ሓሳብ ካብ ታሕቲ ከዓ ዝሰርሕ፣ ምሽ ካብ ላዕሊ፣ ካብ ታሕቲ፣ ካብቲ ውፅእ ህዝብን ካብቲ መንእሰይ፣ ካብቲ ታሕቲ እንዳላዕለ እንዳላዕለ ዝመፅእ ሰብ ክንርኢ ክንክእል ኣለና። ግን ይረአ የለን። ሕጂ ናይ እንዳዚኦም ንሓመዱ፣ ዶክተር ንሓመዱ እየ ዘሎ ኣነ፣ በርጌድ ንሓመዱ፣ ናይ በርጌድ ንሓመዱ ሕጂ ካብ ታሕቲ መፂኦም ኣሎ። መንእሰያት ካብ ታሕቲ ፅሩይ ድሕን ኣንፈቶም ደይስሓቱ ማለት እዩ። ሰሪሐ ከዓ ቪድዮ ንበኣታቶም ከዓ። ኤኒወይ ብዝኾነ እዚ ክንጥንቀቐሉ ክንክእል ኣለና ብል። እንታይ ንብል ካብ ኣፍና እንታይ ይወፅእ ብጣዕሚ ኣገዳሲ እዩ። ምክንያቱ ኣነ ምስ ሓደ ሰብ ክሰርሕ ድሕን ኮይነ ከመይ እቲ ሰብ ንዓይ ዝርእየኒ ክፈልጥ ክኽእል እንዳቃለለኒ ኣነ ድቃለለሉ ምክንያት የለ። ንዓይ ኤርትራ ሓደ እያ ትብፅሓኒ። ኣብዚ ክንሰርሕ ደቂ ነጋውስ ክንክእል ኣለና። ኦኬ፣ ሕርቃን ኣሎ፣ ዲስፖይንትመንት ኣሎ፣ ብዙሕ ነገራት ኣብ ውሽጥና ኣሎ። ክንፈላለ ክንክእል ኣለና። ክንፈላለ ክንክእል፣ ኣነስ ምዝስ ከመይ ገይረ እየ ድሰርሕ ክንብል ኣለና። እዚ መስል ናተይ ኣተሓሳስባ። ድሕን ጌጋ ኮይንካ ፕሊዝ ደቂ ነጋውስ ኣብኡ እንታይ ይበሃል ኣብኡ መሰጅ ግደፍለይ ኢኹም። ከምቲ ትገድፍለይ thank you very much። ኦኬ፣ ጠባይ ኤርትራውያን፣ ታሪክ ኤርትራውያን ምስ መን ኣሎ? ድኽመታት ኤርትራውያን ከ መን ይፈልጦ? ኦኬ፣ ሕጂ ናይ ኤርትራውያን ብዙሕ ስለ ተቐጥቀጥና፣ ብዙሓት ከዓኒ መፂኦም ስለ ዘፅንዑና፣ ስለ ዝገዝኡና ናህና ጠባይ ስኑድ እዩ። ኦኬ፣ እዚ ኣቦይ ከምዚ ነይሮም ኣምዚ ኖ፣ ብብዝሒ እቲ ናብራኻ ዋላ እንተገዝኣና ጠባይካ ድወረስናዮ ኣሎ እዩ። ኦኬ፣ እቲ ትሬድ ኣሎ፣ እቲ እንታይ ይበሃል፣ እቲ ኢንፎርሜሽን ኣሎ ኣብ ውሽጥና። ኦኬ፣ ኣብቲ ኣኸባቢና ከዓ ንመሃር ኢና። ሕጂ በቲሉ በቲሉ ሲ ከም ስድራ ቤትካ ኢኻ ትኾን። ስለዚ ይፈልጥዎ እዮም ኤርትራዊ እንታይ ይሕርቆ፣ እንታይ ይሕጉሶ፣ እንታይ ከዋግኦ ይኽእል፣ እንታይ ከንሓዊ ከጥልሞ ይኽእል፣ እንታይ ከምስ ሓዊ ከቕርቦ ይኽእል። እዚ ኩሉ ኣፅኒዖም ንዓና እቲ ዝተፀንዐ ስለ ዝኾነ እቲ ተፀንዐ እዮም ዝህቡና ደለዉ። ንዓና ድመስል መራሒ ገይሮም ከምዚኣ ጌርካ ክትሕዞም ትኽእል ኢኻ ተባሂሉ ስሙዝ እምበር ግፍዒ ብኤርትራዊ ዝግበር ድሕን ከምቲ ንዓና ዝመስለና ኮይኑ እዚ ግፍዒ ኣብ ኤርትራ ዝግበር ዘሎ ክግበር ኣይግባእን ነይሩ። ዋላ ሕጂ ኣብዚ ኩሉ ኣብ ኢስት ኣፍሪቃ ግን ተጠቀምቲን ኣለዉ። ኦኬ፣ ንዑ ክብል ኢለ። ኤርትራ ምስ ዓባይ ኢትዮጵያ ዳሕራይ ምስ ኩለን ጎረባብቲ ተዋጊኣ። እዚ ክፉእ ሽም ጽልእን ኣይፈጥርን ዶ? ድሕን ምእሲ ካብ ምስተን ጎረባብትኻ ተላኺፍካ ሓደ ነስ ግዜ ሽግር ክመጽእ ከሎ እተን ጎረባብትኻ ምሳኻ ጠጠው ክብላ ኣይኽእላን እየን። ስለዚ ንዓና ዘድልየና ነቲ ህዝብን ነቲ ሽም ናይቲ ህዝቢ፣ ናይቲ ዓዲ ሽም ናይቲ ዓድን ዘኽብር ፈቃር፣ ሕልና ዘለዎ ሓላፊ ኤርትራ ተድሊ። ምኽንያቱ ጽልኢ ደይፈጥር ኣከባቢኡ ፍቕሪ እምበር። ፍቕሪ ድሕን ሰዲድካ ፍቕሪ መጸካ፣ ጽልኢ ድሕን ሰዲድካ ጽልኢ መጸካ። ግን ኣጌን ተጠቀምቲ ኣለዉ፣ ተጠቀምቲ ኣለዉ። ድሕን ኣነ ኣይግድሸንን እቶም ደቂ ኣነ ኸማ ኣይኮንኩን፣ ኢምፖሲብል። መብዛሕተን ኤርትራውያን ከዓኒ ኣይመስለንን፣ እተን ብሕልፊ ናተይ ጀነሬሽን ኣይመስለንን፣ ስድራይ ጥራሕ ናተይ ጥራሕ ደስ እዩ ጽቡቕ ይኹን እምበር እቲኦም ባዕሎም ፈልጡ ኖ፣ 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 ከም ዝበሃል ንሕና ኣነ ኸማ ኣይዓበኹን ከምኡ ኸማ ኣይፈልጥን። ሕጂ ግን እቲ ጭንቂ ደምጾ እንድዩ ከምኡታት ዓይነት ይረኣይ ኣሎ፣ ይረኣይ ኣብ ሙሉእ ዓለም ይርከብ እዩ እዚ። ምኽንያቱ ኣብ ጭንቂ ድሕን ደሎ መጀመርታ ንነብስኻ ኢኻ ክትነብር ትደሊ፣ ዋላ ካብ ደቅኻ ብጣዕሚ ሕማቕ። እሳቶም ከኣ እቶም ድረቐቑ ከዓኒ ብብረት ጥራሕ ዘይኮኑ ዝረቐቑ ብሓንጎል ከማን ይረቐቑ እዮም። ስጋዕ ክንደይ እቲ ሓንጎል ኣጨኒዕካዮስ እንታይ ክገብር ይኽእል እቲ ሰብ? ኩሉ ደሎ ኣብዚ ዓለም፣ ኦኬ፣ እቲ መርመራ ዘሎ ናይ ፍረን ናይ ሓንጎልን እዚአን ክልተ እዚአን ክትፈልጥወን ክትብሉ ጠውዮም ተጠዋውዮም፣ ጠውዮም ተጠዋውዮም ሓንጎል ከመይ ኢቮልቭ ይገብር፣ ፍረኸ ከመይ ስትሮንግ ይኸውን። ኦኬ፣ እዚ እዩ ደሎ። ኣይሰራሕኮን እምበር ብዛዕባ ጸሊም ኩዕሶ፣ ብላክ ቦል እዮም ዝብሎ ፍረ ነብሲ። ሕጂ ፍረ ናይ ወዲ ሰብን ሓንጎል፣ ኢቮልቭ ናይ ሓንጎል እዚአን ጥራሕ እየን ደላ ስራሕ። እዚ ከዓ ፈጣሪ ዝሃበና ኣውቶማቲክሊ ዝኸውን እዩ። ንሓደ ሰብ ክትፈጥሮ ኣይትኽእልን ኢኻ፣ ብፈጣሪ እዩ ዝፍጠር። ድሕን ዓይንኻ ድኽፈት ኮይኑ ወይ ከዓ ጽድቂ ዝብሎ ኣባና፣ ጽድቂ እዩ ዝበሃል፣ ከዓኒ ካብ ፈጣሪ ዝመጽእ ነገር እዩ። እዚአን ክልተ እዚአን ነገራት፣ እዚ ኩሉ ሪሰርች ንዑ እዩ። ነቲ ሰብ ጻዕጢ፣ ጻዕጢ፣ ጻዕጢ ዝግበሮ እቲ ሓንጎል እንታይ ክገብር ክብል ከዓ የጽንዕዎ እዮም። ብዝኾነ፣ ከምቲ ዝደለይዎ ግን ይኸውን ኣሎ። ግዜ ረኪቦም፣ ዓለም ሽፍት ትገብር ኣላ። ብዝኾነ፣ ኦኬ፣ እዚ ጎረባ መን እዮም? እዚ ውግእ ሃንደሳይ መን እዮም? እዚኦም ውግእ ሃንደስቲ፣ ናይዚ ውግእ ሃንደስቲ መን እዮም? ንሕና ከይመስለና እዚኦም ከምዚ ብድሕሪኡ ኩሉ ግዜ ኣሎ ነገራት። ኦኬ፣ ምኽንያቱ ሲ ኩሉ ግዜ ክትዋጋእ ኣይትነብርን ኢኻ። ብፍጹም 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 መዕለቢኡ ደይብሉ ነገራት እሞ መዕለቢኡ ከዓ ተገቲሩ እንከሎ ድሕን ዋላ ሓንቲ ዘይትትንክፎ ኮንካ ገለ ነገር ኣሎ። ምክንያቱ ተጠቀምቲ ድሕን ኣነ ሓደ ስራሕ ሓደ ትካል ገይረ እታ ትካል ክትፈርስ ኣይደልያን እየ፣ ከምኡ ክትቅፅል እየ። ለሰ ድኳን ድሕን ከፊተ ኣነ ድኳነይ ክትበርስ ኣይደልያን እየ። እታ ድኳን ኩሉ ግዜ ክሳ ምክንያቱ ኣነ ነብረላ፣ ኣነ ዘረላ ሙሉእ ዓለም፣ ኣነ ድሌተይ ይገብር፣ ደቀይ ይውለዱ፣ ደቀይ ብደይ ሽግር ይመሃሩ። ድኳን ኣላትኒ። ሶ ኤርትራ ድኳን ኣይንኾን ናይ ውሕዳት ሰባት ዝብል እየ። ፕሊዝ እዚ ብጣዕሚ ሲሪየስ እዩ፣ ከነዛውሮ ክስማዓና ክኽእል ኣለዎ። ኣነ ኢለ ከድካ ኣነ ከይትሞቱ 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 ካብ 2012 ነጊረኩም እየ። ኣነ ኢንፎርሜሽን ምስ መፀኒ ከርእየኩም እየ እቲ ፅሕፈይ። ከይትሞቱ ኢለስ ዋላ ኣብ ኤርትራ ከይደ ከማን ምስ ክንደይ ሰባት ተራኺበ ነጊረኩም እየ። ኦኬ፣ ግን ንሕና ከምዚ ንሓመዱ ጀሚሮሞ ዘሎ ኮኔክት ክንገብራ ምሽ ናይዚኦም እዮም ናይዚኦም ገለ ኮኔክት እቶም መንእሰያት ድሕን ኮኔክት ገይሮም እቲ ካልእ ሲ ኣብኡ ከሎ ባዕሉ ይኽፈርስ። ምክንያቱ ኩሉ ኣብ ርእሲ እዩ፣ ኣብ ርእሲ ክትከል ኣለዎ። ኩሉ ምስቶም መንእሰያት ክጠማመሩ ክኽእሉ ኣለዎም። ዋላ ሓንቲ ስራሕ ከማን ኣየድልዮምን እዩ። ኩሉ ነገር እታ ድኳን ክትዕፆ እያ። ኢማጅን ኣብ ሓንቲ ድኳን ከድካ ድሕን ኩሉ ግዜ ትህባ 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 ትዕድግ ኮንካ፣ ኦኬ፣ ተሰማሚዕካ ነዛ ድኳን እዚኣ ካብኡ ኣይንዕድግን ኢና ብፍፁም ኢልካ ድሕን ጠጠው ኢልካ እታ ድኳን እንታይ ክትኮን እያ? ክትዕፆ እያ። ካልእ ድኳን ንዓኻ ድመስል ትኸፍት። ከምኡ ጌርና ንረኣያ ፕሊዝ። ኦኬ፣ መን እዚ ገይረ እየ። እንታይ እዩ ጥቅሚ? መን ይሕግዞም? ሕጂ ጥቕሞም ነጊረኩም እየ። ደቆም ከዕብዩ ብሰላም መዓት ገንዘባት ኣብ ኩሉ ዓለም የቐምጡ። ከም ናይ በዓል መንግስቱ ዋትኤቨር እቶም ካልኦት መንግስቲ ድብለኩም መንግስቲ ስለ ትፈልጥዎ ኢለ እየ። ከምኡ ኮፍ ኢልኩም ደቅኩም ተዕብዩ ሞት እዩ ከይሰራሕካ። ግን ከምኡታት ዝደልዩ ሰባት ኣለዉ። ኦኬ፣ መን ይሕግዞም? ኦፍኮርስ እቶም ዓበይቲ ብረት ዝሸጡ የውሕስሎም እዮም። ኦኬ፣ የውሕስሎም እዮም። ሕጂ ድሕን ደልዩ መራሒ ሶኮል መራሒ ግዜያዊ መራሒ ተባሂሉ ን30 ዓመት ኣይፈልጥን። ኢሳያስ ኣብ ስዑድያ ክኸይድ ይኽእል እዩ። ምክንያቱ ብዙሕ ግዜ ንስዑዲ ሓጊዝዎም ኣሎ። ዋላ ኤርትራ ምድኻማ ከማነ ናይ ስዑዲ ጥቕሚ እዩ። ምክንያቱ ኤርትራ ድሕን ትውግእ ጠፊኡ እቶም ሰባት ክሽቅጡ ክነብሩ ክሓርሱ ፔትሮሎም ከውፅኡ ወርቆም ከውፅኦም ክሸጡ ድሕን ጀሚሮም እቶም ኣብኡ ዘለዉ ኤርትራ ወይ ከዓ ንሕና ድሕን ኤርትራ ድሕን ከምኡ ጀሚራ ናይ ስዑድስ ዋላ ሓንቲ እንታይ ይበሃል የብሎምን። ሕጂ ደኣ እምበረይ ናፅነት ይፍጠር ኣሎ ኮምፒት ክገብሩ እንተደየሎ ኣብቲ ሰዓት እቲ ዜሮ ምኾኑ ነይሮም። ትምህርቲ ይነበሮምን ዋላ ሓንቲ ዋላ ሓንቲ ዋላ ሓንቲ ነገር ኣይነበሮምን ብጀካ እቲ ፔትሮል እዩ። ንሕና ድሕን ጀሚርናዮ ንሳቶም ጠፊኦም ነይሮም። ብዝኾነ ቢዝነስ እዩ። ሕጂ እስኻ ከምዚ ዝገበርካልና ካብ ርእስኻ ስጋዕ እግርኻ ወርቂ ንስልመካ ንዓኻን ንሰበይትኻን ንደቅኻን። ንሳቶም ከዓ እንታይ ይኸብሉ እዮም? ዋ ወይ ከዓ ከነጥፍኣካ ኢና ኢኻ ኣላ ኦልሬዲ ኣቲኻ ኢኻ ክንዲዚ ዓመት ክትጠፍእ ኢኻ። ሕጂ እቶም ከማን ደይዛረቡ ትብልዎም ከማን ኣይንድፋኣዮም። ጥራሕ ንሕና ስራሕና ክንሰርሕ ክንክእል ኣለና። ምክንያቱ ብዙሕ ነገራት ኣሎ። ኦኬ፣ ብደቂ ድኻ ሓረስታይ ገርሀኛታት። ኦኬ፣ መብዛሕትኡ መን እዩ ኣብዚ ቪክተም ዝኸውን? ደቂ ሓረስቶት፣ የዋሃት። ቀደም ኩሉ ሰብ እዩ ተቢሉ ነይሩ ናይ ህዝቢ ስለ ዝነበረ። ሕጂ ግን እቲ ግዜ ምስ ነውሐ ሸቐጥ ምዃኑ ሰብ እንዳተረድኦ ብውሕድ እዩ ካብ ወለዶ ተመሓላለፈ ሓንሳብ ሓንሳብ ናቶም ጥራሕ ኮይኑ ዝስምዖም ነገር ኣሎ ኣብ ፋንታዚ ዝነብሩ። ግን ስቲል ድኻን ወዲ ሓረስታይን እዩ ሕጂ ከማኒ ዝመው ዘሎ ክወፅእ ዘይክእል እምበር እቶም ደቂ ሃፍታማት ቀጢፎም ቀጢፎም ወፂኦም እዮም። እቶም ደቂ መራሕቲ ከዓኒ ኩሉ ግዜ ኣብ ኢዶም ፓስፖርቶምን ገንዘብ ኣለዎም። መን ኣንታ ዝብሎም የብሎም ድሌቶም ዝገብሩ እዩ። ነዚ ግን እቲ ተጋዳላይ ወላ እቲ መንእሰይ እቲ ኤርትራዊ እቲ ህዝቢ እቲ ሓፋሽ ነዚ ይኮነን ፅዒሩ፣ ግን ከምኡ ኮይኑ ኣሎ። እዚ ክረአ ክኽእል ኣለዎ። ኦኬ፣ ኣብ ዓለም ተመራመርቲ ኣለዉ ጠባይ ሰብን ጠባይ ብረትን ከጽንዑ ዝደልዩ በዚ ሃፍቲ ዝፍጠር ንነፍሶምን ሃገሮምን። ኦኬ፣ ሕጂ ንነፍሶምን ሃገሮምን ይጥቀምሉ ማለት እዩ። ገሊኦም ድማ ንውልቆም። ኦኬ፣ ሕጂ እቲ ንኣብነት ሕጂ እዚኦም ኤሮጳ ኣሜሪካ ይኹን ዓዲ እንግሊዝ ይኹን ገለ እቲ ብረት ዝሰርሕዎ ገለ መልታት፣ ኦኬ፣ ምንም ሪሰርች እዩ። ንዓዶም ከዓ ትርእይዎ ኣለኹም ንዓና ከማን ጠቂሞምና ዝበለፀ ይነብሩ ማለት እዩ። ኦኬ፣ ኣብ ኣፍሪቃ ግን ንኸብዶ ሪሳል። Oh my goodness። ክሳዕ የብለን። ኣብ ንሕና ግን ኬፍ ኣለዎም። ንደቆምን ንዓታቶምን ሒዞም ከማን ኣይከዱን እዮም። ፅባሕ ንግሆ ከኒ እንታይ እዮም ክኾኑ እቶም ደቆም? ኤኒወይ ግን ኦኬ፣ ዓለም፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ ኢሎም ደቅና ብጣዕሚ እዩ ዘስሕቀካ፣ ምሽ? ብጣዕሚ የተሓሳስበካ እዩ። ሓደ ነገር ሒዝናዮ ንመፅእ የለ፣ ሒዝናዮ ከዓ ንኸይድ የለን። ከምኡ ክሓስብ ሲ ክንዲ ምንታይ እቲ ሰብ ከማናይ ኣቢሉ ኣሎ። ድሕን፣ ኣነ ጥራሕ በሊዐስ እንታይ ክዓብሰለይ? ኣነ ሓንሳብ እየ ዝበልዕ፣ ኣብ ሓንቲ ዓራት እየ ዝድቅስ፣ ኣብ ሓንቲ እንተ ወሬቨር፣ ኣብ ሓንቲ ማኪና ድሕን ኮይነ፣ ሓንቲ ማኪና ዋላ ሓንቲ ገለ እቲ ብብዝሒስ ኣየድልን እዩ። ምክንያቱ ኣይክትወስዶን ኢኻ፣ ኣንለስ ንሰብ ክትፀቅጥ ድህደይ ኮይኑ። ንዓይ ዝያዳ ነገር ዘድልየኒ ማኣታ ንሰብ ክትፀቅጥ፣ ኣነ ልዕሌኻ እዚ እምበር ካልእ ዋላ ሓንቲ። ስለዚ ብዙሕ ትምህርትታት ከማን የድልየና እዩ። ጨዋታት ክንከውን ኣለና ከም ቀደም። ሆነስትሊ ዓለማት ይፈልጣ እየን። ኣየናይ መዝገብ፣ እስኪ መዝገብ መን ወዲ መን ይግዝኦም ይፈልጡ እዮም፣ ኩነታት ኤርትራውያን። ሕጂ፣ ኣብ ኤርትራ ከማን ይፈልጡ እዮም። ሕጂ፣ ይፈልጡ እዮም። ኣውራጃታት ከም ዘለና፣ ዓሌት ከም ዘለና፣ ምጽኣት ከም ዘለውና፣ ነባራት ከም ዘለና ጽቡቅ ገይሮም ይፈልጡ እዮም። መጻሕፍቲ፣ ብዙሕ መጻሕፍቲ ተቢሉ፣ ብሕልፊ ጥልያን ብዙሕ መጻሕፍቲ እዩ ዘሎ። ብዝኾነ ሕጂ ሲ ኣብ ኤርትራ ዝደለይዎ ነገር ብቐሊሉ ክገብሩ ይኽእሉ እዮም። ንሕና ክንበልሕ ክንክእል ኣለና። ንሕና ክንበልሕ ክንክእል ኣለና። ሕጂ ዝኾነ፣ ዋላ ዝኾነ ሕጂ ሓላፊ ናይ ሓደ ነገር ክትገብሮ ከለኻ ከተዋጥሮ ክትክእል ኣለካ። መን እዩ? ወዲ መን እዩ? ኣበይ ዓዱ? ኦኬ፣ እንታይ እዩ ትምህርቱ? እንታይ እዩ ድሌታቱ? እንታይ ሕብሪ ፈቱ? ከማነይ ክብል ኣለዎ። እንታይ እዩ ድሕርቆ? እንታይ እዩ ድሕጉሶ? ኦኬ፣ እዚ ኩሉ ክዋጠር ክኽእል ኣለዎ። ምክንያቱ እሲካ ንሓደ እንታይ ይበሃል ኣይትእትዎን ኢኻ። እዚ ክንጥንቀቅ ክንክእል ኣለና። ካብቲ ዝተሓተ ስጋብ እቲ ዝለዓለ። ኦኬ፣ ኣብ ኣፍሪቃ ብሕልፊ ኢስት ኣፍሪቃ ብቀሊሉ ውግእ ከልዕሉ ይኽእሉ እዮም ኤሪትራውያን ተዘይነቂሖም። ስቲል፣ ኦኬ፣ ምስ ዝኾነ ሰብ ከዋገና ክእሉ እዮም። ሕጂ ናይዚ ዘለዎ ነገር ተወዲኡ ማለት ኣይክኸውንን እዩ፣ እመኑኒ። ምክንያቱ መጀመርታ፣ ንፈልጥ ኢና፣ ንጀብሃ፣ ንበዓል ባባ ማለት እዩ፣ ንጀብሃ፣ ህዝባዊ ግንባር ምስ ወያነ ኮይኖም ኣውፅኦሞም። ኦኬ፣ ዳሕራይ እዚ ኮለል ከም ዝብል እዩ። ኦኬ፣ መጀመርታ ጀብሃን ወያነን ዕሩኽ እዮም ነይሮም እዮም ዝበሃሉ፣ ምስ ህዝባዊ ግንባር ኮይኖም ኣውፅኦሞም። ዳሕራይ ተባኢሶም ሕጂ ምስ ኣምሓራ ኮይኖም፣ ሄይ፣ this is game ኢለኩም እየ። ቢዝነስ ኣበይ ኣሎ ቢዝነስ? ኦኬ፣ ሕጂ ኔክስት ኸ መን እዩ? ኔክስት ኸ መን እዩ? ኤርትራውያንን ትግራይን ሓቢሮም ድዮም ንክስታይ ክበቕዕዎም ነምሓራ? ኖ፣ ጌጋ። ኦኬ፣ ጌጋ እዩ እዚ ዝግበር ዘሎ፣ ጌጋ እዩ እዚ። ክንነቕሓሉ ክንክእል ኣለና፣ ክንነቕሓሉ ክንክእል ኣለና። ዋላ ሕጂ ናይ ቅድሚ ሕጂ እንታይ ተገይሩ ሓድሽ እንተደይ ጀሚርና፣ ኦኬ፣ ሰርኪለር እዩ ክኸውን፣ ክደጋገም እዩ፣ ጌጋ እዩ እዚ። ክንነቕሓሉ ክንክእል ኣለና። ብዙሓት ኤርትራውያን ነቒሖምሉ ኣለዉ። ክንነቕሓሉ ክንክእል፣ ኖ ንውግእ፣ ኮፍ ኢልና ንመያየጥ ክበሃል ክኽእል ኣለዎ። ግን እቲ ሓንጎል ክንዲ ምንታይ ሽፍት ገይሩ ኣሎ? ክንዲ ምንታይ እቲ ሕነ ምፍዳይ ከኒ ክስታይ ኮይኑ ኣሎ? ዝግ ኢሉ ኣሎ። ያ፣ ከምኡ እየ ዝበልኩኹም። ሕጂ ኣብዚ ምስ ነብስኻ ክትሰርሕ ትኽእል ኢኻ። ብፍቕሪ ድሕን ሰሪሕካዮ ኩባያኻ ትመልእ። ኖ፣ ኣነ ከምዚ ክገብር እየ፣ ኩባያኻ ይጎድል። ኦኬ፣ ቀሊል ኣይኮነን፣ ቀሊል ኣይኮነን። ንድጎድኣካ ክትጎድኦ ኢኻ ትደሊ። ኦኬ፣ ኣብዚ ዋይዝነስን እቲ ንምንታይ፣ እቲ እንታይ ትመሃሮ ዘለኻ ድሕን ፈሊጥካዮ፣ ኣብዚ ከዓ ሒዝካዮ ድመጻኻ የለን። እስኻ ከማነይ ብርሃን ምዃንካ ድሕን ፈሊጥካ ግን ትርዳእ ኢኻ። ንዓይ ንሱ መምህረ እዩ ትብል። ብዝኾነ፣ ኮምፕሊትሊ ካሊእ እዩ እምበር ከምኡ እዩ እቲ ፋክት ማለት እዩ። እዚኣ ወዲአ ኣለኹ። እዞም ሓያላት ዓድታት እቲ ኣስሪሕዎ ወይ ይሸጡ። እቲ ዝሰርሕዎ ክሸጥዎ ኣለዎ ወይ ይትኩስዎ። ነዚ ክገብሩ ሃሱሳን፣ ሰዓብቲ ሃሱሳን የድልይዎም። ኦኬ፣ ሕጂ ናይ ግድን፣ ኦኬ፣ ድሕን ኣነ ሓደ ነገር ሰሪሐ ክላየንት፣ ዓማዊል ክረኽበላ ክኽእል ዓማዊል ክረኽበላ ክኽእል ኣለኒ። ሕጂ እቲ ብረታት በብዓይነቱ ገሊኡስ ሓድሽ ከዓ ገለ ክሰርሑ ገለ ዝፍጠር ነገር ኣሎ። እባ፣ እዚኣ ደኣ ኣበይ? ኣብ ኤርትራን ኣብ ኢትዮጵያን ወይ ከዓኒ ኣብ በዓል ካልእ ዓዲ ወይ የመን ድዩ ዋላ ኣብ በዓል፣ ሕጂ ዩክሬን ገለ እዚኣ ኣብኡ ክትፍተን ኣለዋ ኢሎም ዝፍትንዋ ኣለዉ። ኣይግድሾምን እዩ። እቶም ሳይንቲስት ንዖም ኣይግድሾምን እዩ። እሳቶም ጥራሕ ከመይ ገይሮም ደሞዞም ክፈሉ ሓድሽ ከዓ ይፈጥሩ። ኦኬ፣ ከምኡ። ኦኬ፣ ስለዚ ኩሉ ግዜ እዮም ዘጣይኦ። ድሕን ድኳን ከፊትካ ከዓ ኣበይ ኣለዉ ኮስተመርካስ ናይ ግድን ከተላሊ ኣለካ። ኢስት ኣፍሪቃ ከዓኒ ግንፅል ግንፅል ኣቢልካ ከመይ ዓይነት እዮም ኢስት ኣፍሪቃ ከምዝን ከምዝን ናይ ዓሌት ኣሎ ዋላ ሃይማኖት ክትፈጥረሎም ትኽእል ኢኻ። ገለ ብቐሊሉ እዮም እዚኦም ድወቕዑ፣ ሽግር የለን። ሆት ተምፐር እዮም እዚኦም ሓደ ዓይነት። ወላ ሕጂ 30 ን50 ዓመት ተዋጊእናዮም ኣለና። ይዋለዱ ቁሩብትለይ እሞኒ ኣጉዲሎሞ ማለት ይዋለዱ ቁሩብትለይ እሞ ዳሕራይ ካች ኣፕ ክንገብሮ። እዚ ክንሰርሓሉ ክንክእል ኣለና ደቂ ነጋውስ። ሓሰት ኣይኮነን፣ this is fact። ኦኬ፣ ዋላ ባዕሎም ይብልኹም እዮም፣ ባዕሎም ይብልኹም፣ ባዕሎም ኦፐንሊ ይብሉ እዮም። ኦን ዮር ፌስ ዝበሃል ነገር ኣሎ። ኦኬ፣ ኦኬ፣ ኣበይ በፂሐ ሕጂ? ኣብ ዓለም ብረት ሰብ፣ ኦኬ፣ ኣብ ዓለም ብረት ሰብ ይዕደግ እዩ፣ ሓድሽ ኣይኮነን። ኦኬ፣ ግን ከመይ ጌርና ኢና ነዞም ሰባት ንፈልጦም ነስተብህለሎም? ኦኬ፣ እዚ ሰብ ምሻጥ፣ ብረት ምሻጥ፣ ምውጋእ ገለ ሓድሽ ኣይኮነን፣ ነይሩ እዩ፣ ክነብር እዩ። ከም ንስኻ፣ ኦኬ፣ ክንዲ ምንታይ ነብስኻ ተኽብራ? ቫልዩ ኣለካ ድዩ ዋላ ንስኻ ዋላ ሓንቲ ታኒካ ኢኻ? ኦኬ፣ ኣብዚ ክንሰርሓሉ ክንክእል ኣለና። ኦኬ፣ ናይ ውግእ ወኒ ዘለዎም ኣለዉ፣ ከመይ ነላልዮም? እቲ ሓይሎም ከመይ ጌርና ናብ ረብሓ ንቕይሮ? ሕጂ በብዓይነትና ሰባት ኣለና፣ ፎሎሶፋታት ኣለና፣ ኣርቲስት ኣለና፣ ደረፍቲ ኣለና፣ ሓካይም ኣለና፣ ሳይንቲስት ብረት ንሰርሕ ኣለና፣ በብዓይነትና መራሕቲ ኣለና፣ ተዋጋእቲ ኣለና። ወኒ ምሽ ኣብ ጓይላ ኣቲኻ ወኒ ሽም ትብል፣ ኣብ ብረት ኣትዮም ድነጥሩም ኣለዉ። ኦኬ፣ ሕጂ እዚ ሲ ከመይ ጌርና ኢና ነዚ ዓይነት ኤነርጂ፣ ሓይሊ እንድዩ ኤነርጂ። ኦኬ፣ እቲ ኤነርጂ ኣብኡ እዮም ዘድምዑ፣ ኣብኡ እዩ ኬፍ ዝሞም እንተሞቶ ኣለዉ። ኦኬ፣ ኣለዉ ከዓኒ ሓካይም ከዓኒ ገለገለ ሰባት ደም ክርእዩ ዘይኽእሉ ኣለዉ። እሳቶም ግን ብጣዕሚ ዋላ ሓንቲ ኣይ ነታ ስራሕ እዮም ዝሰርሕዋ። ሰብ ይቕንዞ ደኸውን ዋላ እዚ ተተባላሾ ገለ ዝበሃል ነገር የለን። ነታ ብሬን ሰርጀሪ ተኮይና ተክ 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 የብሎ፣ ኣብኣ እዮም ፎከስ ዝገብሩ። ከምዚኦም ዓይነት ሰባት ኣሎ፣ የድልዮም ከዓ የድልዮም። ከምዚኦም ሰባት ሓንጎል ከምኡ ዝገብሩ ገለ የድልዮም። ፍርሕ ፍርሕ ድብል ደኣ እቲ ሰብ ክመውት እንድዩ፣ ደም ዝፀልእ እንተኮይኑ ክመውት እዩ። ኩልና ዓይነት ሰባት የድልዩና እዮም። ግን ከመይ ጌርና ንጥቀመሎም? ኣበይ ንጠቅሞም? ኣበይ ንጥቀመሎም? እዚ ከነለለ ክንክእል ኣለና። እዚኦም ሕጂ ንኣብነት ሓደ ዶክተር ኣብ ፀብሒ ምስራሕ ኩክ ኣይትገብሮን ኢኻ፣ ወይ ከዓ ኣብ ሓረስታይ ኣይትገብሮን ኢኻ። ክንፈልጥ ክንክእል ኣለና መን ኣበየ ድምዕ ማዕታን ከይንጋገ። ክንጋገዮ ዝፀናሕና ነዚ ዓመታት እኮ ኣብ ደይበልበሉ ሰብ ኮፍ ስለ ዝብል ዝነበረ እዩ። ዋላ ኣብቲ ላዕሊ ይኹን ዋላ ኣብቲ ታሕቲ ኣብ ደይበልበሉ ሰብ ስለ ዝኣተወ እዩ። ኣብ በልበሉ ኣትሎ ከይንባራዕ ከም ዝተባሪዕና ዘለና ማለት እዩ ደቂ ነጋውስ። ኦኬ፣ ኣበይ በፂሐ? ኦኬ፣ ያ ጌራ እያ ማለት እዩ። በባሕቲ ሃገራት፣ ኦኬ፣ በላሕቲ ደኣ በላሕቲ ሃገራት ዝተመኮሩ ሃገራት ውግእ ኣይመርፁን እዮም። መን እዮም ኤርትራውያን ውግእ ፈጢሮምላ? ፈሪላ እስኪ ፈጢርላ ወይ ኩለን ዘበላ ንፈልጦም ዶ? ኦኬ፣ ሕጂ እተን በላሕቲ ሃገራት ውግእ ኣይመርፁን እዮም። መመያየጥኹን ዋላ ገለኹን ዋላ ውግእ ኣይመርፁን እዮም። ውግእ ኣይምረፅን እዩ። ኦኬ፣ ናይ ግድን ሕነ ምፍዳይ ኣሎ፣ ወይ ከዓ ናትካ መሬት ምምላስ ኣሎ፣ ወይ ንድሕንነትካ ድሕን ትጠፍእ ኮንካ ብዙሕ መንገድታት ውግእ ይጅመር እንድዩ። ዘዋግኣካ ሰዓት ይመፅእ፣ ትዋጋእ ኢኻ። ግን መብዛሕትአን ግን ይመያየጣ እየን፣ ምክንያቱ ውግእ ሳዕቤኑ ስለ ዝበዝሕ። ኦኬ፣ ምክንያቱ ኢኮኖሚኻ ድዋዕዋዕ ስለ ዘብለካ፣ ክትሸጦ ከለካ እቲ ብረት ኢኻ ትኸስብ እምበር ባዕልኻ ከተፍርሶ ከለካ ስለ ዘየብል። ኦኬ፣ ሕጂስ ከነስተብህል ክንክእል ኣለና። እቲ ናተይ ነገር ተጠቀምቲ ስለ ዘለዎ ሲ ከይነደድና ከይተተንከፍና ገለ ከይኮናስ ክንዕርዮ ንኽእል ዶ ናይ ኤርትራ? ኦኬ፣ ኦኬ፣ ይፈልጡ ዶ? እንታይ ከም ክንገብር ኢና? እንታይ ክንገብር ኢና? እንታይ ኢና ክንገብር? ኦኬ፣ ይመያየጡ ደሎ ፕላን A ፕላን B ጥራሕ ከማንሲ እኹል ኣይኮነን። ኩሉ ሰብ ፓርቲሲፔት ክገብር ክኽእል ኣለዎ ንለውጢ ንሰላም። ኦኬ፣ ብኩሉ መንገዲ ነቶም ዝገብሩ ኸ እንታይ ዋሕሶም? ንኣብነት ሕጂ ብዙሓት ሰባት ብዙሓት ሰባት ኣለዉ ምሽ ክገብሩ ድደልዩ፣ ግን እንታይ ውሕስነት ኣለዎም? ዳሕራይ ከ ንሓደ ነገር ምስ ኮኑ ድሕን ሰብ ደይሓገዞም ዝብል ነገራት ኣሎ። እዚ ከዓኒ ክግለጽ ክኽእል ኣለዎ። ሬስፖንሲቢሊቲ ኤርትራውያን፣ ሓላፍነት ናይ ኤርትራዊ ክወስድ ክኽእል ኣለዎ። መኣታን ኤርትራውያን ኣለዎ እንዶ ብድሕሪ ሕጂ ንሓመዱ ዘይነበሩ ይኮኑን። ንሓመዱ ነይሮም እዮም፣ ግን ድጥርንፎም ጥራሕ እዮም ስኢኖም ነይሮም እምበር ኩሎም ቁስሊ ኣለዎም፣ እፈልጥዮም ሓቆም ከመይ ገይሮም ከም ዝመልሱ። ግን ብሎም ኣይነበረን ድእርንቦም። ኣነ ክንደይ ግዜ ነጊረኩም እየ፣ ሰሚዐ እየ ብዙሓት ሰባት ፓሽነት ኮይኖም ይድውሉ ነዞም ላይፍ ድወፁ እሞ ድቑስ ኣብሎም፣ ውፅእ ምሽ ብሉ ድቑስ ኣብሎም። ኣነ ብእዝነይ ብዓይነይ ዝሰማዕክዎ ነገራት ኣሎ። ኣነ ብጣዕሚ ንምንታይ፣ ኦፍኮርስ ኣነ ከማኒ ክብገስ ነይሩኒ፣ ግንሲ ነይሩ እዩ ክብለኩም ኢለ እየ። ሕጂ እዚ ከመይ ጌርካ ሓፊስካሲ ከመይ ጌርካ ኣብ ፅቡቕ ቦታ ተብፅሖ፣ ከይተተንክፉ፣ ከይተተንክፉ። መን ይኸኒ ድሕን ገለ ነገር ኮይኖም ከሲ መን እዩ ድብለሎም? ኣሎ ድዩ ሕጊ ነዚኣቶም ደውሕሰሎም? ገለ ተደኣ ኮይኖም ወይ ከባቢኦም ደሎ ገለ ተደኣ ኮይኖም ኣሎ ድዩ ሕጊ ንዓታቶም? መን እዩ ሓላፍነቶም? ፕሊስ እዚ ሻሕ ኣብሉሎም ነቶም ንሓመዱ። እዚ ነገራት እዚ ከሕስዎ ክኽእሉ ኣለዎም። ምክንያቱ ገለ ናይ ኤርትራ እቶም ተጋዲሎም ብኡ ገይሮም ዝጠፍኡ እንታይ ኮይኖም ስድራ ቤቶም ፅቡቅ ጌርና ንፈልጥ ኢና። ሕጂ እዚ ነገር እዚ ኤርትራ ነዚ ነገር እዚ ኤርትራ ድብል እታ ኤርትራ ነዚኦም ኤርትራውያን ከተውሕሰሎም ክትክእል ኣለዋ። ኦኬ፣ እዚ ኦኬ። Yeah, this is very important. እዚኣ ብጣዕሚ ኣገዳሲት እያ። ምክንያቱ እዚኦም መንእሰያት ኦኬ ይጥርነፉ ኣለዉ። ምክንያቱ ግዜና ስለ ዝኾነ ግዜና ክንቅይሮ ኢሎም ገለ ነገር ድሕን ኮይኖም ግን ኦኬ ክረኣዩ፣ ክሕገዙ ክወሓሰሎም ኣለዎ ድሕነቶም። ኦኬ፣ እዚ ከረጋግፁ ክኽእሉ ኣለዎም። ኦኬ፣ that's it. እዚ ውግእ መከራን ኣባና ጥራሕ ኣይኮነን፣ ኣብ ኩሉ ዓለም እዩ። ኦኬ፣ ሰብ ምጉዳል፣ ሃፍቲ፣ ለውጢ ኣብ ኣተሓሳስባ ወዲ ሰብ። ኦኬ፣ ሕጂ እዚ ነጊረኩም እየ ኣቀድም ኣቢለ። እዚ ነገራት እዚ ኣብ ኩሉ ዓለም ኣሎ። ፀውዕ ዝኾነ ዓለም ሓደ ቁርባት ሰባት ነቲ ዝበዝሐ ሰብ የባሳብስዎ። ገንዘብ ኢቪል እዩ። ኦኬ፣ ኣብ ርእሲኻ፣ ኤክስኪዝ ሚ፣ ኣብ ርእሲኻ ከዓኒ ክቆፃፀሮም ፍርሒ ኣሎ። ኦኬ፣ እተን ዓለማት ከዓ እንዳፈለጣ ኦስ ዝብላ ከዓኒ እቲ ሰብ እሲ ኣብ ምንታይ ከም ዝበፅሕ ኢለኩም እየ። ኣብ መዓስ እዩ ዝብተኽ ወይ ከመይ ዓይነት እዮም ደሸይጥንዎ ነቲ ሰብ? ምስ ሸይጠነ ከዓ ኣበይ እዩ ዝበፅሕ? እንታይ እዩ ዝገብር? ግን ስትረስ ንስትረስ ኮይና ኣላ። እቲ ስትረስ ከዓ ንዓይ ስትረስ ድሕን ሒዙኒ፣ ኦኬ፣ ኣነ ብብርሃን ምስ ኩሉ ፍጡር ኮኔክት ስለ ዝኾንኩ ንዓኻ ነቲ ደገ ዘሎ እቲ ናተይ ስትረስ ኦኬ ይትንክፎ እዩ። ኦኬ፣ ግን ብዙሓት ብፁዓት ስለ ዘለዉ፣ ብዙሓት ጥዑያት ስለ ዘለዉ ግን እሳቶም ደፊስ ስለ ዝገብርዎ እዮም። ሕጂ ንኣብነት ኣነ ድሕን ነጊረኩም ኮይነ ኣብዚ ስቶክ ማርኬት እቲ ናምበራት ላዕልን ታሕትን ስለ ዝብል፣ ሕጂ እኮ መብዛሕትኡ ሰብ ኣብ ገዝኡ እምበር ኣብቲ ቦታ ከይድካ እዮም ዋዕ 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 እዩ። ሕጂ ሓንጎሎም ዝተረብሹ፣ ኩሎም ዝተረበሹ እዮም። ሕጂ ዝተረበሹ ማለት ሲ ምስቲ ገንዘብ ላዕልን ታሕትን ክኸይድ ከሎ ቀቀልጢፎም ክሸጡን ክልወጡን ኣለዎም። ቨሪ ቢዚ፣ ትንፋስ የብሎምን። ሕጂ እቲ ሓንጎል ብጣዕሚ ጸቕጢ ኣለዎ። ሕጂ እዚ ናታቶም ስምዒት እንዳኸደ እንዳኸደ ነቲ ቦታ ዋላ እቲ ዓዲ ዋላ እቲ ዓለም ይብክል እዩ። ፋክት እዩ። ኦኬ፣ ሕጂ ሓደ ካብዞም ሞንክ፣ ካብዞም ሜዲቴት ዝገብሩ ሰባት ኣምፅኦም ኣብኡ ኮፍ ኣቢሎም፣ ሓደ ሰብ ኮፍ ኣቢሎም ሲ እቲ ተሓሳስባ፣ እቲ ርግኣት ናይ ሓንጎል ናይቲ ቦታ ናቱ እታ ናቱ ብርሃን ፅብቕቲ ሰትል ዝኾነት ሲ ነቲኦም ኩሎም ኣብኡ ዘሎ ሰትል ገይርዎም። ኦኬ፣ this is research ገይሮሞ። ኦኬ፣ እኔ ብዙሕ ኮምታት ኣሎ። ነብስና ብዙሕ ነገራት ክቅይሮ ከም ንኽእል፣ እዞም ኣብ ስትረስ ኣብ ትሮማ ገለምታት ዘለና ዘለዉ፣ ኦኬ፣ ክቅየር ይከኣል እዩ። መሬት ጥራሕ ምጥጣሕ፣ መሬት ምስ ጠጥሐ ኩሉ ነገር ከምዛ ክዳን ሕፅብ ሕፅብ ኣቢልካ ፋሕ ተብላ፣ ከምኡ እዩ ነብስና ድሓፅብ። ስፔሻል ፍጥረት ኢና ንሕና። ኦኬ፣ ግን ሓንሳብ ሓንሳብ ንሓንቲ ከምኡ ኢልያስ ኮርያ፣ ስትረስ ወልፊ እዩ ኢለያ። ሕጂ ገልፀልና ፈቲነ ንእሽተይ ኣብዚ ክገልፅ እየ። ምክንያቱ ድሕን ስትረስ ኣሎ፣ ብዙሕ ሓሳባት ምሕሳብ እንድዩ፣ ፀቕጢ፣ ብዙሕ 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 ሓሳባት። ሕጂ እቲ ወልፊ ከምኡ ስለ ዝለምን እቲ ሓንጎል ይደሊ ዝያዳ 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 ወልፊ ኣሎ። ጠጠው ከተብሎ ክትክእል ኣለካ። ትራፊክ ላይት ክኾነ ክኽእል ኣለዎ። ኦኬ፣ ሕጂ ኮርያ ግን ድሕን ኣብኡ ንእሽተይ ዕድል ሂባትኒ ኣብኡ ሕስብ ኣቢላ ግን ንእሽተይ ለውጢ ምተረኸበ። ዋላ ብዙሕ ኣይፅረይ፣ ኣትሊስት ካብ 10 ሓሳብ ድሕን ኣብ ሓንሳብ ትሓስብ ነይራ፣ ኣትሊስት ዋላ ትሽዓተ ዋላ ሸሞንተ ድሕን ክትሓስብ ክኢላ ንእሽተይ ለስ ኮይኑ ኣሎ ማለት እዩ። ብዝኾነ ደይሓዊ ነገር የለን፣ ክንሓዊ ብቐሊሉ ንኽእል ኢና ክብል ኢለ እየ ነቶም ኣብ ትራማ ኣብ ስትረስ ዘለና። ኦኬ፣ መጻኢና፣ ኦኬ፣ መጽናዕቲ ሓንጎል እዩ። መጽናዕቲ ሓንጎል እዩ። እቲ ሓንጎል ስጋዕ ክንደይ እንታይ ይገብር ይኽእል? ኣብኦም ኣይፍትዎን እዮም ኣብቲ ድኻ ህዝቢ። ዋላ ዝኾነ ፈውሲ ሰሪሖም ከማን ኣብ ድኻ ህዝቢ እዮም ዝፍትንዎ። ኦኬ፣ መን ይፈልጡ? መን ይፈልጡ? ንመን ከምኡ ይገብርዎ ከዓ ይፈልጡ እዮም። ብሕልፊ ንዓና ከጥፉና፣ ግን ከጥፉና ተደልዮም ከጥፉና ይኽእሉ እዮም። ኦኬ፣ ዝኾነ ነገር ሰዲዶም ከጥፉና ይኽእሉ እዮም፣ ግን ኣይ ከጥፉና ኣይደልዩን እዮም። ምክንያቱ ናትና ጅን ብዙሕ ኢንፎርሜሽን ተሓዋወስና ስለ ዝኾንና ነድልዮም እያ። ኤኒወይ፣ መብዛሕትኡ ሰብ ሕጂ ተሓዋዊሱ እዩ፣ ግን ንሕና ብዙሕ ኢንፎርሜሽን ኣለና ኣብ ናትና DNA። ኣብ ኤርትራ ውግእ ኣይቀሎም። እስኪ ኣብ ኤርትራ ውግእ ኣብ ኤርትራ ውግእ ይቆለሎም ካብ ቫክሲኔሽን ናይ ሕማም ገለ መልታት ክብሉ ውግእ ይቆለሎም ንዓታቶም። ንሕና ከተሓዋስና ስለ ዝኾነ፣ ኣይ ቲንክ ኣብቲ ቀንዲ ጽለምቲ እዮም እቲ ድፍትንዎ። ዋላ ከማነይ ሕጂ ኣብተን ኣናጹ ክፍትኑ ከለዉ ጻዕዳን ጭዋላ እቲያ ከደረይቲ ድያ ትብላ ግሬን ዋይት እየን ደለዋ። ኣብኣተን እዮም ዝፍትኖ። ሶ ዝፈልጡ እዮም ኣበይ ይፍትኖ። ንዓና ውግእ እዮም ዝህቡና። እዚ ከዓ ፋክት እዩ ደቂ ነጋውስ። ኦኬ፣ ሶ ኣብ ኤርትራውያን ውግእ ይቐልሎም ካብ ኣፋውስ ምፍታን ማለት እዩ። እንተደልዮም ከጥፍኡና ይኽእሉ እዮም። ከም ዝኽብለኩም ጽናሕ ግን ከጓደሉና ይደልዩ እዮም። ምክንያቱ ድሕን ኤርትራዊ በዚሑ ተሪሩ ኣይመስለንን ንዕኦም ኬፍ ዝህቦም። ምክንያቱ ኣብቲ ናይ ቀደሞም ክምለሱ እዮም ስለ ዝብሉ ጽቡቅ ገይሮም ፈላልዮምና ፋሕ ኣቢሎምና እምበር እቲ ናትና ኤርያ ብጣዕሚ በላ ብሉጻት ናይ እንዳ ትምህርቲ ናይ ነብሲ ምፍላጥ ትምህርቲ እዩ ነይሩ። ከም በዓል እዚኦም ጠፍናቃት እዚኦም ሞንክ ዘለዎም ወይ ከዓ ከምዚኦም በዓል ቡዲዝም ኣብዚ ስፒሪቹዋል ዘለዉ ከምኡ ሲሚለራት ናይ ቀደም ከምኡ እዩ ነይሩ። ኤኒወይ፣ እቲ ዝዓበየ ነገር እዚ ዘዋፍሮም መንፈሳዊ ዕቤት ኣሎ። ኦኬ፣ ሕጂ ከምዚ ዝበልኩኹም እዩ። ኣብዚ ውግእ፣ ኣብዚ መከራ፣ ኣብዚ ሽግር፣ ኦኬ፣ ክስታይካ ከተብል ትኽእል ኢኻ። ናትካ ነገራት ካርማኻ ወይ ከዓ ሓጢኣትካ ወይ ከዓ ናትካ ሓሳብካ ከተፅርዮ ትኽእል ኢኻ። ኣብዚ ግን ድሕን ጥዑይ ኮንካ፣ ድሕን ጥዑይ ኮንካ ፈጣሪ ሕግዘካ እዩ። ብዙሕ ፈተናታት ፈተናታት ተምፀልካ ሽዑ እንዳበዳህካዮ ብፍቕሪ ድሕን ኬድካ ኩባያኻ ትመልእ ከምቲ ዝበልኩኹም ማለት እዩ። እዚ ውግእ ኣብቲ ውግእ ብካካይ ሕማቅ ኮንካ ክትዋጋእ፣ ሕማቅ ኮንካ ከም ታሪክ ኩሉ ሰብ ኣብ ናይ ኤርትራ ውግእ ሕጂ ብዙሓት ሰባት በብዝተፈላለየ ታሪክ ኣለዎም። ኦኬ፣ ከምቲ ንሶም። ኦኬ፣ ሕጂ ዝኾነ ነገር ክመፅእ ከሎ ንዓና መምሃሪና ስለ ዝኾነ እንታይ ንምሃር ክፈልጥ ኢለ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ቻው፣ ኣዜ ቢዕብዮ። ባይ።